ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ከም መቐጸልታ ናይቲ ኣብ ከተማ ባረንቱ ዝካየድ ዘሎ ስፖርታዊ ቅነ ኣባላት ሓይልታት ምክልኻል እዚ ምዕራብ ግጥማት ኩዕሶ እግርን መርበብን ብውዕውዕ መንፈስ ይቕጽል ኣሎ። ኣብ ኩዕሶ እግሪ ደቂ ኣንስትዮ ጋንታታት ባርካን ደርማስን ክገጥማ እንከለዋ፣ ጋንታ ደርማስ ጸብለል ብምባል ኣብ ልዕሊ መጋጥምታ ጋንታ ባርካ ናይ 6-0 ዓወት ኣመዝጊባ። ኣብ ናይ ደቂ ተባዕትዮ ውድድራት ኩዕሶ እግሪ ድማ ጋንታ ሰቲት ምስ ጋንታ ገርሰት ኣብ ዝተኻየደ ግጥም ክልቲኤን ጋንታታት ብዙሕ ፈተነታት እኳ እንተካየዳ ክሰልጠን ስለ ዘይከኣለ ብናይ ሓባር ውጽኢት 0-0 ናብ ዕረፍቲ ድሕሪ ምምራሕ፣ ድሕሪ ዕረፍቲ ኣብ ዝቐጸለ ጸወታ ግን ጋንታ ሰቲት ሓንቲ ሸቶ ብምምዝጋባ ጸወታ ብዓወት ሰቲት 1-0 ተዛዚሙ። ኣብ መንጎ ጋንታታት ቢሻን ሲሞትን ኣብ ዝተኻየደ ግጥም ድማ ጋንታ ቢሻ ቅድምን ድሕርን ዕረፍቲ ብዘመዝገበተን ክልተ ሸቶታት ተሓጊዛ ንመጋጥምታ ጋንታ ሲሞቲ 2-0 ብዝኾነ ውጽኢት ረቲዓታ። ቀጺለን ንሜዳ ዝወረዳ ጋንታታት ኩዕሶ እግሪ ሃዋሻይትን ፈንቅልን ኮይነን፣ ሃዋሻይት ቅድምን ድሕርን ዕረፍቲ ብዘመዝገበተን ክልተ ሸቶታት ኣብ ልዕሊ መጋጥምታ ጋንታ ፈንቅል ናይ 2-0 ዓወት ብምምዝጋብ ነቲ ዕለት ከሲባትሉ። ኣብ ዝቐጸለ መዓልቲ ጋንታ ፈንቅልን ዋልታን ክራኸባ እንከለዋ፣ ጸወታ ብዘይ ሸቶ ብናይ ሓባር ውጽኢት 0-0 ተዛዚሙ። ኣብ ግጥማት ኩዕሶ መርበብ ደቂ ተባዕትዮ ቀዲመን ንሜዳ ዝወረዳ ኣብ ጋንታታት ኣውላን ሲሞትን ኮይነን፣ ብዓወት ጋንታ ኣውላ 3-1 ተዛዚሙ። ጋንታ ዱታን ሰቲትን ኣብ ዘካየደኦ ተመሳሳሊ ግጥም ድማ ብዓወት ጋንታ ዱታ 3-2 ተዓዊታ። ኣብ መንጎ 11 ንኡሳን ዞባታት ዞባ ደቡብ ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ደቡብ ብሰንበት 10 ሕዳር ኣብ ከተማ ዓዲ ዃላ ብውዕውዕ መንፈስ ፈሊሙ። ኣብታ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም፣ ሓላፊ ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ሓለፍቲ ስፖርት ዞባ ደቡብ፣ ኣፍቀርቲ ስፖርት ከተማ ዓዲ ዃላን ዝተረኸብሉ መኽፈቲ መደብ፣ ንኡሳን ዞባታት ደቀምሓረ፣ ዓረዛ፣ ጾሮና፣ መንደፈራን እምኒ ሓይልን ኣብ ቀዳማይ ምድብ፣ ንኡሳን ዞባታት ሰንዓፈ፣ ዓዲ ዃላ፣ ሰገነይቲ፣ ማይ ምነ፣ ድባርዋን ማይ ዓይንን ድማ ኣብ ካልኣይ ምድብ ተሰሪዐን ጸወታታተን ኣብ ምክያድ ይርከባ። ኣብቲ ናይ መኽፈቲ መዓልቲ ዝተሰላሰለ ግጥማት ክረአ እንከሎ፣ ሰንዓፈ ንዓዲ ዃላ 2-0፣ ደቀምሓረ ንዓረዛ 4-0፣ መንደፈራ ንእምኒ ሓይሊ 4-0፣ ሰገነይቲ ንማይ ምነ 3-0፣ ድባርዋ ንማይ ዓይኒ ድማ 7-0 ስዒረንአን። እቲ ዝካየድ ዘሎ ጸወታታት ክሳብ 15 ሕዳር ክቕጽል ምዃኑ ወኪል ኤረና ካብቲ ቦታ ሓቢሩ። ንሰለስተ ሳምንታት ክካየድ ዝቐነየ ስፖርታዊ ውድድራት ብሽክለታ ከተማ ከረን ዝሓለፈ ሰንበት ብውዕውዕ መንፈስ ተዛዚሙ። ብኡ መሰረት ካብ ቀዳማይ ዲቪዥን ቀዳማይ ዓድል መሓመድ ብ17 ነጥቢ፣ ካልኣይ ዮናስ በረኸት ብ17 ነጥቢ፣ ሳልሳይ ወልደ ገርግስ የጊን ብ8 ነጥቢ ብመዓልቲ በሊጹ። ራብዓይ ዳህላክ ዮሃንስ ብ8 ነጥቢ፣ ሓምሻይ ሜሮን ወልደ ትንሳኤ ብ2 ነጥቢ። ካብ ካልኣይ መድረኽ ቀዳማይ ኣስመሮም ጸገ ብ28 ነጥቢ፣ ካልኣይ ሮቤል ዘርእማርያም ብ9 ነጥቢ፣ ሳልሳይ ናትናኤል ሃብታይ ብ9 ነጥቢ፣ ራብዓይ ነቢል ኣድም ብ3 ነጥቢ፣ ሓምሻይ ሄኖክ በረኸት ብ3 ነጥቢ ብምዃን እዮም። ካብ ሳልሳይ መድረኽ ቀዳማይ ኤቨን ኤፍሬም ብ19 ነጥቢ፣ ካልኣይ ኤቨን ታደሰ ብ17 ነጥቢ፣ ሳልሳይ ሄኖክ ወልደ ጋብር ብ12 ነጥቢ፣ ራብዓይ ሮሞዳን መሓመድ ሓጎስ ብ3 ነጥቢ፣ ሓምሻይ ዮናታን ዓወት ብ2 ነጥቢ። ካብ ደቂ ኣንስትዮ ቀዳመይቲ ደሊና ዘርእማርያም ብ17 ነጥቢ፣ ካልኣይቲ ሊድያ ተኸስተ ብ14 ነጥቢ፣ ሰፋእ ሸሪፍ ብ12 ነጥቢ፣ ራብዐይቲ ሰሊና ዳዊት ብ4 ነጥቢ፣ ሓምሸይቲ ድማ ራሄል መብራህቱ ብ3 ነጥቢ ዕዉታት ዝኾና እየን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።